ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰሙን 25 ሚያዝያ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ተዘኪራ። ሓረስቶት ንኡስ ዞባ ተሰነይ ብማሽነሪ ዝተደገፈ ምድላዋት ይገብሩ ኣለዉ። መደበር ጥዕና ከርመድ ዝሓሸ ኣገልግሎት ንምሃብ ዝሕግዛ ጽገና ተገይሩላ። ኣብ 2021 ብደረጃ ዓለም ንጽላት ምክልኻል ዝወጸ ባጀት ልዕሊ ዝኾነ ካልእ እዋን ወሲኹ ተባሂሉ። ኒካራጓ ኣባልነታ ካብ ውድብ ሃገራት ኣሜሪካ ከም ዝሰሓበት ኣፍሊጣ። እስራኤል ኣብ ልዕሊ ዕላማታት ሊባኖስ መጥቃዕትታት ከቢድ ብረት ከም ዘካየደት ሓቢራ። ኣብ ዝርዝራቱ። ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ሎሚ ኣብ ጻዕዳ ክርስትያን ተዘኪራ። ወኪል ኤሪና ዮናታን ኣዕብዮ መልክዕ ጸብጻብ ዘዳለዎ ትሕዝቶ ኣሎ፣ ገረመስቀል ገረዝጊሄር ከቕርቦ እዩ። 25 ሚያዝያ ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ብደረጃ ዞባ ማእከል ኣብ ንኡስ ዞባ በሪኽ ተዘኪራ። ኣብቲ ስነ ስርዓት ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ሙሉጌታ ሃይለ ኣብ ዘስምዖ ቃል፣ ሕማም ዓሶ ብደረጃ ዓለም ሓደ ካብቶም ቀተልቲ ሕማማት ምዃኑ ጠቒሱ፣ ብመሰረት ጸብጻብ ውድብ ጥዕና ዓለም፣ ኣብ 2020 ቁጽሪ በቲ ሕማም ዝተጠቕዑ ሰባት 241 ሚልዮን፣ መጠን ሞት ድማ ኣስታት 627 ሽሕ ከም ዝነበረ ብምግላጽ፣ 95 ሚእታዊት ናይ መልከፍትን 96 ሚእታዊት ካብ መጠን ሞትን ኣብ ኣህጉርና ኣፍሪቃ ከም ዝኾነ ገሊጹ። ኣብ 2020 ብደረጃ ዓለም ዝተመዝገበ መጠን ሞት ካብቲ ቅድሚኡ ዝነበረ ዓመት ብልዕሊ 900 ሚእታዊት ከም ዝዛየደ ዝሓበረ ዶክተር ሙሉጌታ፣ እዚ ንሓደገኛነት ናይቲ ሕማም ዘነጽር ስለ ዝኾነ፣ ነቲ ሕማም ንምቁጽጻር ዕቱብን ዝተዋሃደን ስጉምታት ምውሳድ ከም ዘድሊ ኣብሪሁ። ኣብቲ ጨንፈር ሓላፊ ፕሮግራም ምቁጽጻር ሕማም ዓሶ ኣቶ ክብረኣብ ተስፋሚካኤል ብወገኑ፣ ካብ 2016 ክሳብ 2030 ሕማም ዓሶ ንምጥፋእ ንዝወጸ ስትራቴጂካዊ ራእይ ንምስማር ዝተፈላለየ መደባት ይሰላሰል ከም ዘሎ ብምጥቃስ፣ ኣብ 2018 ብዝተኻየደ መርመራታት 0.4 ሚእታዊት ዝነበረ መልከፍቲ ሕማም ዓሶ፣ ኣብ 2021 ናብ 0.05 ሚእታዊት ከም ዘንቆልቆለ፣ ናብ ባዶ ንምውራዱ ድማ እቲ ጻዕሪ ቀጻሊ ምዃኑ ኣነጺሩ። ኣብ ዞባ ማእከል ከም ኣካል መደባት ምክልኻል ሕማም ዓሶ፣ ካብ 2018 ክሳብ 2021 ንልዕሊ 14,000 ነብሰ ጾራት ናምስያ፣ ካብ 2017 ክሳብ 2020 ድማ ኣብ ዓሰውቲ ከባቢታት ንዝነብር ህዝቢ ልዕሊ 60,000 ናሙስያ ከም ዝተዓደለ ዝጠቐሰ ኣቶ ክብረኣብ፣ ን38,950 ሰባት ካብ ዝተኻየደ መርመራታት 947 በቲ ሕማም ተለኺፎም ከም ዝተረኽቡ፣ ካብዚኦም ድማ እቶም 855 ገይሾም ዝመጹ ምዃኖም ኣፍሊጡ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ኣብ ዝሃቦ መዛዘሚ ቃል፣ ሕማም ዓሶ ብዘይካቲ ዘስዕቦ ሞት፣ ኣብ ስድራ ቤታት ዘኸትሎ ቁጠባውን ማሕበራውን ስምብራት ቀሊል ስለ ዘይኮነ፣ ሕማም ዓሶ ንምውጋድ ብሚኒስትሪ ጥዕና ዝወጽእ መደባት ንምዕዋት ብዕቱብ ከም ዝስራሕ ቃል ኣትዩ። ኣብቲ ዕለት፣ ሕማም ዓሶ ንምውጋድ ንዝተኻየደ ንጥፈታት ዘብርህ ናይ ምልውዋጥ ተመክሮ መሰናድኦ ተኻይዱ። ሓረስቶት ንኡስ ዞባ ተሰነይ ምህርቶም ንምስሳንን ፍግረ መሬት ንምክልኻልን ብማሽነሪ ዝተደገፈ ሰፊሕ ምድላዋት ይገብሩ ኣለዉ። ወኪል ኤረና ኣማኑኤል ተስፋይን ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ሓረስቶት ንኡስ ዞባ ተሰነይ ማይን ሓመድን ብምዕቃብ እቶታውነት ንምዕባይ ብማሽነሪ ዝተደገፈ ምድላዋት ይገብሩ ከም ዘለዉ ኣብ ቤት ጽሕፈት ሕርሻ ንኡስ ዞባ ሓላፊ ምዕቃብ ማይን ሓመድን ልምዓት መስኖን ኢንጂነር መርሃዊ ገብረሚካኤል ሓቢሩ። ንኤሪና ኣብ ዝሃቦ ሓበሬታ፣ ኢንጂነር መርሃዊ፣ ምጅራፍ ኣብ ምብራኽ ምህርትን ምክልኻል ፍግረ መሬትን ዓቢ ተራ ከም ዘለዎ ብምግላጽ፣ መንግስቲ ብዝመደበን እኹላት ትራክተራት ብሰፊሑ ይካየድ ከም ዘሎ ኣብሪሁ። ሎም ዓመት ክጅረፍ ካብ ዝተወጠነ 1,700 ሄክታር፣ ዛጊት 1,000 ሄክታር ከም እተዓመ ጠቒሱ ድማ፣ ህዝቢ እቲ ከባቢ ተጠርኒፉ ዘካይዶ ዘሎ ማእቶታዊ ወፈራታት ልዑል ኣስተዋጽኦ ይገብር ከም ዘሎ ገሊጹ። ማይን ሓመድን ምዕቃብ እንድያ፣ ኣብታ መሬት ሕርሻ ዝኣተወ ማይ ንኸይወጽእ ጥራሕ እዩ። ክሳብ 1,700 ሄክታር ክንጅርፍ እዩ መደብና። ሓፈሻዊ ብጉልበት ሰብ ዘይኮነ፣ እቲ መሬት ቁሩብ ትሪ ስለ ዘለዎ ብጉልበት ሰብ ክቕደድ ኣይክእልን እዩ። ሕጂ እቲ ንሕና ቀንዲ ዕላማና እንታይ እዩ? ብትራክተር ቀዲድካ ደሓር ብጉልበት ሰብ ጌርካ ከዓ ምብራኽን ምድልዳል ማለት እዩ። ሓፈሻዊ ግን ክሳብ እዛ ሕጂ ሰዓት እዚኣ ከባቢ 926 ሄክታር ተጀሪፉ ኣሎ። ሕጂ ጽቡቕ ገስጋስ ሂቡና ስለ ዘሎ፣ መንግስታዊ ገራጅ እውን እተን ትራክተራት ሂቡና ስለ ዘሎ፣ ብርትዓዊ ዋጋ ነቲ ህዝቢ ጽቡቕ ሓገዝ ተገይሩሉ፣ ህዝቢ እውን ሞራል ገይሩ ጽቡቕ ገይሩ ሕጂ ተጀርፍ ዘሎ። ኣቐዲሙ ናይ ምጅራፍ ንጥፈታት ብናይ ውልቂ ትራክተራት ንሰዓት ክሳብ 800 ናቕፋ እናተኸፍለ ክካየድ ከም ዝጸንሐ፣ ኣብዚ እዋን እዚ ግን ብናይ መንግስቲ ትራክተራት ንሰዓት ብ175 ናቕፋ ይሰላሰል ብምህላዉ ንሓረስቶት ኣዝዩ ሓጋዚ ምዃኑ ኢንጂነር መርሃዊ ኣብሪሁ። ሓደ ናይ ግሊ ትራክተር ነዳዲ ብደገ ገዚኡ 800፣ 700 ይብለካ። ሓረስታይ ኣብዚ እዋን እዚ ነዚ ክኸፍሎ ዓቕሚ የብሉን። ስለዚ መንግስቲ ገይሩ ዘሎ ሕጂ ግን ኣዝዩ ኣገዳስን ውፅኢታውን እዩ። ምኽንያቱ 175 ንሰዓት ከጀርፍ ከሎ ሓደ ሓረስታይሲ ብጣዕሚ በቃ ውፅኢታዊ እዩ። ነቲ ሓረስታይ እውን ኣዝዩ ኣዝዩ ሓጋዚ እዩ። በቃ ሓጋዚ እዩ። ሓረስታይ ከማን ብጣዕሚ ሕጉስ እዩ ዘሎ። ዓቕሙ ውሒድዎ ዝገድፎ ሰብ ነይሩ እዩ። ሕጂ ግን ከምዚ ዓይነት ድጎማ ተረኺቡ እንድሕር ደኣ መንግስቲ ቀፂሉሉ፣ ኩኖ ምጅራፍ ሓሊፉ እውን ኣብ ምግምጣል ገፁ እውን ሕጂ ጀሚሮም ኣለዉ። 175 ሂብካ ኣጀሪፍካስ ከተገምጥል ፀገም ዘለዎ ኣይኮነን። ኣመሓዳሪ ምምሕዳር ከባቢ ሽዕብ ኣቶ ግርማይ ገብረየሱስ ብወገኑ፣ ሓረስቶት ዝገብርዎ ቅድመ ምድላዋት ኣብ ምስሳን ምህርቲ ዘለዎ ኣበርክቶ ቀሊል ከም ዘይኮነ ብምጥቃስ፣ ምምሕዳራት ከባቢ ዓቕሚ ሰበን ወዲበንን ኣወሃሂደንን ዝገብርኦ ዘለዋ ኣበርክቶ ሞጊሱ። ውፅኢታዊ እዩ። ጀሪፍ ኩሉ ግዜ ውፅኢታዊ ስለ ዝኾነ ዓመት ዓመት ክንጅርፍ ኢና። እዘን ተሪፈን ዘለዋ ድማ ትራክተር እንተ ሓጊዝና መንግስቲ ኣብ ጀሪፍ ድዩ ኣብ ነቕሊ ድዩ ኣብ ዘርኢ ድዩ እንተሓጊዝና ንቕድሚት ከም ንኸይድ ከም ንረክብ ሓሪስና ናይ ብሓቂ ውፅኢታዊ እዩ። ቅድሚ ሕጂ ክልተ ዓመት ጀሪፍና ብትራክተርን ብህዝብን ውፅኢት ረኺብናሉ ኢና። እቶም ዘይሰርሑ ውፅኢት ኣይረኸብሉን። ውፅኢት 100 ካብ 100 ኣለዎ። ቀፃሊ ክንሰርሖ ኢና፣ ቀፃሊ ህዝቢ ኢና ሒዝና ከዓ ክንተባባዕ ኢና። ሓረስቶት ድማ ምጅራፍ ኪንዮ ምዕቃብ ማይን ሓመድን ምብርካት እቶታውነትን ዝኸይድ ኣገዳስነት ከም ዘለዎ ብምጥቃስ፣ መንግስቲ ብርትዓዊ ክፍሊት ንዝመደበሎም ትራክተራት ብምምስጋን፣ ግዜአን ሓልየን ኣብ ኩሉ መስርሕ ሕርሻ ተመሳሳሊ ኣገልግሎት ክህብኦም ተላብዮም። ተጀረፈን ዘይተጀረፈን ነንበይኑ እዩ። ብሓቂ ሳላ መንግስትና ክብሪ ሃበልና። ብሓቂ ብጽቡቕ ተጀሪፍልና ኣሎ። ኣብ እቶቱ ዝተሓጓጉሰና ኣምላኽ እምበር፣ ኣጸቢቕና ተሓጒስና ኢና ዘለና። እቶም ዓሚ ጀሪፎም ዝሓረሱ ጽቡቕ እቶት ስለ ዘእተዉ፣ ተኩሰዩን ዝጀረፉን ጽቡቕ እቶት ስለ ዘእተዉ፣ ንሕና እውን ንምነዮ ነይርና። ካብ ተመነናዮ ኸዓ መጺእና ስለ ዘሎ፣ ዕድመን ጥዕናን ሂቡ፣ መድሂን ኣለም ወይ ሰማይን ምድርን ዝፈጠረ ኣዝመራ ክፈጥረልና ብጣዕሚ ንምነ። ኣብ ንኡስ ዞባ ተሰነይ ብክረምታዊ ሕርሻ ዝለምዐ ኣስታት 13,000 ሄክታር ከም ዘሎ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ኣብ ንኡስ ዞባ ሓጋዝ እትርከብ መደበር ጥዕና ከርመድ ብምትሕብባር ህዝብን ጨንፈር ሚኒስትሪ ጥዕና ዞባ ዓንሰባን ብዝተገብረላ ጽገና ኣብ ጽፈትን ስሉጥነትን እትህቦ ኣገልግሎት ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ሓላፊ ናይታ መደበር ጥዕና ተሓጋጋዚ ነርስ ወረደ የዕብዮ ንኤሪና ኣብ ዝሃቦ ሓበሬታ፣ ኣብ ትሕቲ ቅርጺ ዝተገብረ ጽገናን ምምሕያሽን ንዝነበረ ጸገማት ብምቅላል ኣገልግሎት ኣውሒሱ ከም ዘሎ ኣብሪሁ። ምህናጽ መጸበዪ ነፍሰ ጾራትን ሓራሳትን ኣብ ሸፈነ ሕርስን ክታበትን ዓቢ ኣስተዋጽኦ ከም ዝገበረ፣ ክልቲኡ ድማ ብገምጋም ልዕሊ 85 ሚእታዊት በጺሑ ከም ዘሎ ዝሓበረ ተሓጋጋዚ ነርስ ወረደ፣ ኮም ማእከል ዝገበረ መደባት ከባቢ ጽሬት እውን ልዑል ኣድህቦ ተዋሂብዎ ይስርሓሉ ከም ዘሎ ገሊጹ። ካብ ኣባላት ናይታ መደበር ነርስ መወለዳን ተኽለዝጊ ገብሪትን ተሓጋጋዝን ነርስ ፍናን ረዘነን ብወገኖም፣ ብዝተኻየደ ቀጻሊ ጎስጓሳትን ኣስተምህሮታትን ንቕሓትን ኣፍልጦን ነበርቲ ኣብ ሕክምናዊ ኣገልግሎት ስለ ዝዓበየ፣ ተርእዮ ባህላዊ ፍወሳ ከም እተወገደ ብምብራህ፣ ህዝቢ ጥዕንኡ ንምውሓስ ኣብ ዝሰላሰል ዕማማት ኣበርክትኡ ከዕዝዝ ኣዘኻኺሮም። ካብ ከተማ ሓጋዝ ንሸነኽ ደቡባዊ ምብራቕ 42 ኪሎ ሜተር ርሒቓ እትርከብ መደበር ጥዕና ከርመድ፣ ንነበርቲ 10 ዓድታት ንኡሳን ዞባታት ሓጋዝ ከምኡውን ምምሕዳር ከባቢ ጉላ ዞባ ጋሽ ባርካ ኣገልግሎት ትህብ። ዜና መስዋእቲ። ኣባል ባይቶ ዞባ ማእከል ገዲም ተጋዳላይ በረኸት ተኽላ ምሕረተኣብ ብ23 ሚያዝያ ኣብ መበል 71 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ግንቦት 1973 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ በረኸት፣ ክሳብ 1977 ኣብ ተዋጋኢ ሰራዊት፣ ካብ 1978 ክሳብ 1982 ኣብ እንዳ ስንኩላን፣ ካብ 1989 ክሳብ 1990 ኣባል ቤት ጽሕፈት ህዝባዊ ግንባር ኣብ መደኒ ሱዳን፣ ካብ መስከረም 1990 ክሳብ 1993 ድማ ኣብ ህዝባዊ ምምሕዳር ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ በረኸት ተኽለኣብ ድሕሪ ናጽነት ብዝነበሮ ስንክልና ካብ 1994 ተጣይሱ ሲቪላዊ መናበሩ እናመርሐ ኣብ 2004 ኣብ ዝተኻየደ ምርጫ ኣባል ባይቶ ዞባ ማእከል ኮይኑ ተመሪጹ ክሳብ ዕለተ መስዋእቱ ከገልግል ጸኒሑ። ሓርበኛ በረኸት ተኽለኣብ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሶኒ 25 ሚያዝያ ፍርቂ መዓልቲ ኣብ መካነ መቓብር ሓርበኛታት እምባደርሆ ተፈጺሙ። ሚኒስትሪ ምክልኻልን ባይቶ ዞባ ማእከልን ብመስዋእቲ ገዲም ተጋዳላይ በረኸት ተኽለኣብ ምሕረተኣብ ዝተሰምዖም መሪር ሓዘን እናገለጹ፣ ንመሳርሕቱ መቓልስቱን ስድራ መሳርሕቱን ጽንዓት ይሃብኩም ይብሉ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ 2021 ብደረጃ ዓለም ንጽላት ምክልኻል ዝወጸ ባጀት ልዕሊ ዝኾነ ካልእ እዋን ከም ዝወሰኸ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብ ዝሓለፈ ዓመት ንጽላት ምክልኻል ብሓፈሻ፣ ንሸመታ ኣጽዋር ድማ ብፍላይ ዝሃለኸ ገንዘብ ልዕሊ 2 ትሪልዮን ዶላር ከም ዝበጽሐ፣ እዚ ድማ ኣቐዲሙ ንተመሳሳሊ ዕላማ ካብ ዝተሰልዐ ባጀት እቲ ዝዓበየ ምንባሩ ተፈሊጡ። ኣሜሪካ፣ ብሪጣንያ፣ ቻይና፣ ህንድን ሩስያን ኣብቲ ዓውዲ ዝለዓለ ባጀት ዝሰልዓ ተባሂለን ኣብ ቅድሚት ተሰሪዐን ኣለዋ። ሓሙሽተን ሃገራት ንምክልኻል ዘውጽኦ ገንዘብ 62 ሚእታዊት ናይቲ ብደረጃ ዓለም ዝሃለኸ ምንባሩ እዩ ዝግለጽ። ጸብጻባት ከም ዘመልክትዎ፣ ንጽላት ምክልኻል ዝወጸ መጠን ገንዘብ ዝሓለፈ ዓመት ንሻውዓይ ተኸታታሊ ግዜ ወሰኽ ከም ዘርኣየ ተፈሊጡ ኣሎ። ኣብቲ ዓውዲ ዝግበር ዘሎ ጽዑቕ ውድድራት ንዓለም ኣብ ከቢድ ጸጥታዊ ጸገም ዝሸምም ምዃኑ ወተሃደራውያን ተንተንቲ ይጠቕሱ። ኒካራጓ ኣባልነታ ካብ ውድብ ሃገራት ኣሜሪካ ከም ዝሰሓበት ትማሊ 24 ሚያዝያ ብወግዒ ኣፍሊጣ። እቲ ብኣሜሪካ ዝምራሕ ውድብ ኣብ ልዕሊ ካልኦት ኣባላት ቀጥታዊ ምትእትታው ከም ዝገብር ብምኽሳስ እያ ኒካራጓ ነዚ ስጉምቲ ከም ዝወሰደት ሓቢራ ዘላ። መንግስቲ ኒካራጓ ከም ኣካል ናይቲ ዝወሰዶ ስጉምቲ ኣብ ሃገሩ ንዘሎ ኣብያተ ጽሕፈት ኣባል ሃገራት ክዓጹ ከም ዝጀመረ እውን ኣነጺሩ። እቲ 35 ኣባል ሃገራት ዝሓቖፈ ውድብ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረ ዝወቅስ መንግስቲ ኒካራጓ ኣባልነቱ ክስሕብ ከም ዝኽእል ኣብ መወዳእታ 2021 ምእማቱ ይዝከር። ውድብ ሃገራት ኣሜሪካ ፕሬዚደንት ኒካራጓ ንራብዓይ ተኸታታሊ እዋን ድሕሪ ምምራጹ ተቓውሞኡ ከም ዝገለጸ ዝፍለጥ ኮይኑ፣ መንግስቲ ኒካራጓ ብስጉምቲ ናይቲ ውድብ ቁጥዐኡ ክገልጽ ጸኒሑ እዩ። እስራኤል ትማሊ 24 ሚያዝያ ኣብ ልዕሊ ዒላማታት ሊባኖስ መጥቃዕቲ ከቢድ ብረት ከም ዘካየደት ሓቢራ። እቲ ስጉምቲ መልሰ ግብሪ ናይቲ ካብ ሊባኖስ ዝተተኮሰላ ሮኬታት ምዃኑ እያ እስራኤል ሓቢራ ዘላ። እስራኤል ልዕሊ 50 ከቢድ ብረት ናብ ደቡባዊ ክፋል ሃገሩ ከም ዝተኮሰት ሰራዊት ሊባኖስ ገሊጹ ኣሎ። ይኹን እምበር ብሰንኪ እቲ መጥቃዕታት ንዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ ዛጊት የለን። እዚ ሓድሽ ምዕባለታት ምስቲ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ተፈጢሩ ዘሎ ወጥሪ ተደሚሩ ንቅልውላው ዞባ ማእከላይ ምብራቕ ከኽርሮ ከም ዝኽእል ናይ ቀረባ ተዓዘብቲ ይእምቱ። እስራኤል ኣብ ምዕራባዊ ገማግምን ወሽመጥ ቓዛን ከተካይዶ ንዝጸንሐት መጥቃዕትታት ኣዛይዳቶ ከም ዘላ ጸብጻባት የረድኡ። ተቋሪጹ ዘሎ ዝርርብ ኒኩለሳዊ ስምምዕ ኢራን ዳግማይ ክበራበር ሚኒስትሪ ጉዳያት ወጻኢ ናይታ ሃገር ሎሚ 25 ሚያዝያ ጸዊዑ። ነቲ ጉዳይ ኣመልኪቱ ኣብ ኦስትርያ ክካየድ ዝጸንሐ ዝርርብ ካብ ዝሓለፈ ወርሒ መጋቢት ተወንዚፉ ከም ዘሎ፣ እዚ ድማ ንትግባረ ናይቲ ስምምዕ ዘደናጉ ምዃኑ እዩ ሚኒስትሪ ጉዳያት ወጻኢ ኢራን ገሊጹ ዘሎ። እቲ ሚኒስትሪ ዝምልከተን ሃገራት ኣብ ዝቐልጠፈ እዋን ናይ ገጽ ንገጽ ርክብ ከካይዳ ጸዊዑ ኣሎ። ኢራንን ኣብቲ ኣብ 2015 ዝተኸተመ ስምምዕ ዝፈረማ ሓያላን ሃገራትን ኣብ ከተማ ቬና ከካይዶ ዝጸንሓ ርክባት እወታዊ ገስጋስ ካብ ምምዝጋብ ሓሊፉ ኣብ ትግባረ እቲ ስምምዕ ሱር በተኻዊ ምርድዳእ ከም ዘይተረኽቦ ጸብጻባት የረድኡ። እቲ ስምምዕ ኢራን ኒኩለሳዊ ኣጽዋር ካብ ምፍራይ ክትግታእ፣ ኣምሳያኡ ኣሜሪካ ኣብ ልዕሊኣ ኣጽኒዓቶ ዘላ እገዳ ከተልዕሎ ዝብል ነጥብታት ይርከቦ። ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ ንትግባረ ናይቲ ስምምዕ ኣብ ሓደጋ ከም ዝኣተወ ይሕበር። ኣሜሪካ ኣስታት 300 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። እዚ ዝተሓበረ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ጸሓፊ ምክልኻል ኣሜሪካ ሎይድ ኦስቲንን ትማሊ 24 ሚያዝያ ኣብ ከተማ ኬቭ ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዘካየድዎ ርክብ እዩ። ብዘይካዚ ኣሜሪካ ናይ ልዕሊ 165 ሚልዮን ዶላር ኣጽዋር ንዩክሬን ክትሸጠላ ኣብቲ ርክብ ኣብ ስምምዕ ከም ተበጽሐ ተሓቢሩ። ድሕሪ ምውላዕ ኲናት ዩክሬን ዝተዓጽወ ኤምባሲ ኣሜሪካ ኣብ ከተማ ኪየቭ ዳግም ንምኽፋት፣ ምምላስ ዲፕሎማሰኛታት ኣሜሪካ በብመድረኹ ከም ዝካየድ እቶም ላዕለዎት ሰብ መዚ ኣሜሪካ ኣፍሊጦም ኣለዉ። ምስዚ ኣሜሪካ ንዩክሬን ክትገብሮ ምዃና ትገልጾ ዘላ ሓድሽ ወተሃደራዊ ደገፍ ተደሚሩ፣ ኲናት ዩክሬን ብ24 ለካቲት 2022 ካብ ዝውላዕ፣ ኣሜሪካ ንዩክሬን ናይ 3.7 ቢልዮን ዶላር ወተሃደራዊ ደገፍ ከም ዝገብረትላ ጸብጻባት የረድኡ። ፕሬዚደንት ኣሜሪካ ጆ ባይደን ብ21 ሚያዝያ ኣብ ዝሃቦ ጋዜጣዊ መግለጺ፣ ንዩክሬን ናይ 800 ሚልዮን ዶላር ወተሃደራዊ ደገፍ ከም ዝገብረላ ምግላጹ ዝጠቕሱ ጸብጻባት፣ ኮንግረስ እውን ኣብ ዝሓለፈ ወርሒ መጋቢት ብኲናት ዩክሬን ብኣሉታ ንዝተጸለዋ ሃገራት ኤውሮጳ ክግበር ካብ ዝወሰኖ ናይ 13.6 ቢልዮን ዶላር ወተሃደራዊ ደገፍ፣ እቲ 6.5 ቢልዮን ዶላር ንዩክሬን ክወሃብ ምጽዳቑ ይዝከር። እዚ ወተሃደራዊ ደገፍ ቀንዲ ጠንቂ ናይቲ ዝወርድ ዘሎ ከቢድ ሰብኣውን ንዋታውን ክሳራታት ብምዃን፣ ንዲፕሎማሲያዊ ዘተ ዓንቃጺ ኮይኑ ከም ዘሎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ ፈረንሳ ኣብ ዝተኻየደ ፕሬዝደንታዊ ምርጫ፣ ፕሬዝደንት ኢማኑኤል ማክሮን ንካልኣይ እብረ ከም እተዓወተ ኮሚሽን ምርጫ ናይታ ሃገር ትማሊ 24 ሚያዝያ ኣፍሊጡ። ኣብቲ ምርጫ 58.6 ሚእታዊ ድምጺ ዝረኸበ ፕሬዝደንት ኢማኑኤል ማክሮን፣ ነታ 41.4 ሚእታዊ ድምጺ ዝረኸበት ማሪን ሉፐ ብምስዓር እዩ ዳግማይ ተመሪጹ። ኣብ ፕሬዝደንታዊ ምርጫ ንሳልሳይ ግዜኣ ዝተወዳደረት ማሪን ሉፐ፣ ኣብ ዝሓለፈ ምርጫታት ካብ ዝረኸበቶ ዝለዓለ ድምጺ ከም ዝረኸበት ዝጠቐሱ ጸብጻባት፣ ኣብ እቲ ተርእዮ ኣብ ፈረንሳ ብሓፈሻ፣ ኣብ ሰፊሕ ክፋል ኤውሮጳ ድማ ብፍላይ ማዕቢሉ ንዘሎ ንፖሊሲታት ኤውሮጳዊ ሕብረት ዝጻረር ኣተሓሳስባ ዘነጽር ምዃኑ እዮም ተንተንቲ ህልው ኩነታት ዝሕብሩ ዘለዉ። ፕሬዝደንት ዝኾነ ኢማኑኤል ማክሮን ኣብ ዝሓለፈ 20 ዓመታት ካብ ዝተኻየደ ፕሬዝደንታዊ ምርጫታት ፈረንሳ ንኻልኣይ እብረ ከገልግል ዝተመርጸ ናይ ፈለማ ኮይኑ፣ ፖለቲካውን ቁጠባውን ፍልልያት ፈረንሳ ንምርግጋእ ከም ዝሰርሕ ተመባጺዑ ኣሎ። ኣብ ማሊን ቡርኪና ፋሶን ንኣባላት ሰራዊት መንግስቲ ዕላማ ዝገበረ መጥቃዕታት ዛይዱ ከም ዘሎ ተገሊጹ። እዚ ዝተሓበረ ትማሊ 24 ሚያዝያ ኣብ ማእከላይ ሸነኽ ማሊ ተደኪኑ ኣብ ልዕሊ ዝርከብ ወተሃደራዊ መዓስከር ብዝተፈጸመ መጥቃዕቲ ቦምብ ሽዱሽተ ኣባላት ሰራዊት ከም እተቐትሉን 15 ከም ዝቖሰሉን ሚኒስትሪ ምክልኻል ናይታ ሃገር ድሕሪ ምግላጹ እዩ። ብተመሳሳሊ ኣብ ጎረቤት ሃገር ቡርኪና ፋሶ ኣብ ልዕሊ ክልተ ወተሃደራዊ መዓስከራት ዝተኻየደን ዝተዋሃደ ምንባሩ ዝተገልጸን መጥቃዕትታት ቦምብ ብውሕዱ ትሽዓተ ኣባላት ሰራዊት ዝርከብዎም 15 ሰባት ከም እተቐትሉ ተቓሊሑ። እቲ መጥቃዕትታት ምስ ኣልቃዒዳን ዳዕሽን ምትእስሳር ብዘለዎም ዕጡቓት ጉጅለታት ከም እተፈጸመ እዮም ሰብ መዚ ክልቲኤን ሃገራት ዝሕብሩ ዘለዉ። ጸጥታዊ ቅልውላው ዞባ ሳሕል ብሓፈሻ፣ ናይ ቡርኪና ፋሶን ማሊን ድማ ብፍላይ፣ ካብ 2012 ንደሓር ኣንቆልቂሉ ከም ዘሎ ዝጠቐሱ ጸብጻባት፣ ብሽበራዊ መጥቃዕትታት ኣሽሓት በርጌስ ከም እተቐትሉን ልዕሊ 2 ሚልዮን ኣደዳ ምምዝባልን ስደትን ከም ዝኾኑን የረድኡ። ኣብ ክልቲኤን ሃገራት ብዕልዋ ስልጣን ሒዞም ዘለዉ ወተሃደራውያን ጉጅለታት፣ ቀንዲ ጠንቂ ናይቲ ሽበራዊ ምንቅስቓሳት ምትእትታው ግዳማውያን ሓይልታት ምዃኑ እዮም ዝኸሱ ዘለዉ። ዜና ንምዝዛም ኣርእስታቱ ከዘኻኽረኩም። ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ተዘኪራ። ሓረስቶት ንኡስ ዞባ ተሰነይ ብማሽነሪ ዝተደገፈ ምድላዋት ይገብሩ ኣለዉ። መደበር ጥዕና ከርመር ዝሓሸ ኣገልግሎት ንምሃብ ዝሕግዛ ጽገና ተገይሩላ። ኣብ 2021 ብደረጃ ዓለም ንጽላት ምክልኻል ዝወጸ ባጀት ልዕሊ ዝኾነ ካልእ እዋን ወሲኹ ተባሂሉ። ኒካራጓ ኣባልነታ ካብ ውድብ ሃገራት ኣሜሪካ ከም ዝሰሓበት ኣፍሊጣ። እስራኤል ኣብ ልዕሊ ዒላማታት ሊባኖስ መጥቃዕትታት ከቢድ ብረት ከም ዘካየደት ሓቢራ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።